انتايو حمامنا انت زبلنا وهلول ناي 56 عامت ابقصالي كويناتن suspicion ወይ ድማ ምጥርጣር ወይ ፓራኖያ እዚ ፈታዊ ጸላኢ ፈታዊ ወታደራውነት ፈታዊ ጸላኢ ቀጥለነ ዲ ከምብረን ዝብል ተሓሳስባና ና ምንታይ ዝቕይረና መስለክ ኮይኑ ኣብ ክልተ ጫፋት ይዝቐምጠን ሕጂ ኣነ ንስኽን ብልሰሓሳብ ተተጋጊናስ በተኻል ዓይነት ናብራና ክነብር ከምዘይ ንኽእል ኮታ ኣነ ንስኽን ከም ገለጥ የተሳምዕና ኣነ ንዓስ ኤሊሚኔት ወይ ድማ ከጥፋቂ ክሳብ ዝሓስብ ክሳብ ክንዱ ይኸሓደጋ ናዓይ ኣብ ክልተ ሓሳብ ኮይና ተፋላሊና ዘለና ብሓደ ክነብሮ ንኽእል ናይ ሓባር ረቋሒታትና ክሪኦ ግን ኣይክእልኒ ሽዑ እንታይ ይኾን ሕልመይ ወይኒ ከመይ ገይረ ካብዚ ባይታ ኣብቲ ዓውዲ ኮታ ኣብቲ ዘለኺ ዓውዲ ሕጂ ናይ ሶሻል ሚድያ ኣብ ዓውዲ ሶሻል ሚድያ ከመይ ገይረ ንወይኒ የጥፋእ ዝብል ማለት ኣብ ባይታ ኣብ ሜዳ ነርና ንኾን ድማ ከመይ ገይረ ብብረት ከጥፋእ ይኽእል ማለት ኣብ ሓደ ክላስ ኣብ ሓደ ሩም ነርና ንኾን ካሕሰብ ወይ ሰዲያ ክድርብየኪ ወይ ገለ ክገብረኪ ማለት ሕጂ እቲ ሚሊታራይዝ ዝኾነ ናብራ ዝነበርናዮ ኣብ ምንታይ ጭና ሓደ ሰብ ወይ ፈታዊ ኻይ ወይ ጸላኢ ኻይ ኣብ ማእከል ክኾን ኣይክእልኒ ዝብል ክሳይሲ ንዓና ንኤርትራውያንሲ ጽንውር ናብራናይ ስለዚ ፈታዊኻ ክኸውን ንዓኻ ጥራይ ክኸውን ብዙሕ ምቅርራባት ዘድልየካ ንዓኻ ዘምስል ናይ ሓባር ረቋሒኻ ትረክብ ማለት ሓደ ካብዚ ብኣውራጃነት ብገለመለታት ክንተኣኻኽብ ዝጥዕመና እውን እንታይ እዩ በቃ ንዑ ጥራይኻ ክትኣምኖ ትኽእል ስለዚ ካልእሲ ብጎነይ መፂኡ ተበስዓኒ ዝብል ከይተረዳእና ዝቐመጥናዮ ክሳይሲ ኣለና ፍርሒ ኣለና ኣብቲ ባክግራውንድ ተመን ኣለና ኮታ ዝጠነኸስናዮ ተመንድዩ ዝረኣናዮ ተመንድዩ በቲ ምስላይ ክሳይ ዝገብሮ ዘሎ ስለዚ ነቲ ተመን ዝመስል ልሕፂ ዘበለ ብምሉእ ወላ ሻርባኹን ወላ ፈትልኹን ወላ ገለኹን ንተመን ዘዘክረና ዘበለ ካብ ህይወትና ክነርሕቆ ኢና ንፅዕር ማለት እዩ እዚ ሕጂ እንታይ ገይሩና ፖላራይዝ ገይሩና እዚ ከዓ ንሓድሕድና ጥፋእና ኣሎ እዚ ሲ ኣብ ንሓድሕድና እዩ ዝበታትነና ዘሎ ስለዚ ካበይ ንጅምር ይትሕቶ ማለት እዩ ካብቲ ዓቢ ፖለቲካዊ ኣርእስቲ ኣብዘይ የለናዮ ኣርእስቲ ንዛረብ ኣይንክእልና ምክንያቱ ኣብቲ ዓውድቲ የለኹም ኣነ ወገነይ ኣብ ቤተይ ግን ኣለኹም ኣነ ምስ ሰበይተይ ዝነብራ ናብራ ግን ወይ ምስ ደቀይ ክነብሮ ዘለና ናብራ ግን ኣብ ኢደይ እያ ዘላ ኣብቲ ዓንኬለይ እያ ዘላ እሳ ከዓ ተዓቢ እታ ኣነ ምስ ሰበይተይ ዝነብራ ናብራ ምስ ወፃኹ ልክዕ ከምኣ እታ ናብራት እያ ማግኒፋይ ኣነ ይኮንኩን ዝልወጥ እቲ ጽልዋ እዩ እንዳተለወጥ እናገፍሕ ዝኸይድ ማለት እዩ ስለዚ ካብ መን ንጅምር ቅድም ካብ ርእስና